በስመ አብ ወወልድ ወመንፈስ ቅዱስ አሃዱ አምላክ አደረ ላኢልሃ ቃል ስጋ ኮነ ወተወልደ እምኔያ ቃል ስጋ ኮነ ቃል ስጋ ኮነ ቃል ስጋ ኮነ ወተወልደ እምኔያ በስመ አብ ወወልድ ወመንፈስ ቅዱስ አሃዱ አምላክ ምእመናን ህዝበ እግዚአብሔር አኩሉ ኩርናዓት ኮንኩም ተከታተሉን ሰምዑን ዘለኹም ናይ እግዚአብሔር ቤተሰብ ንስኻትኩም ንጹህ ኣልባስ ናይ ክርስቶስ ኢኹም ተባሂልኩም ዝተሰመኹም ምእመናን ምእመናት ብስም እግዚአብሔር ኣምላኽና ከመይ ኣለኹም? ንወል እግዚአብሔር ኣምላኽና ኃጢአትናን በደልናን ኣበሳናን ከተጸባጸበ ቅዱስ ዝኾነ ቃላቱ ክንሰምዕ ዝፈቐደልና ኣምላኽ ቅዱሳን መድኃኒ ዓለም ኣምላኽና ክብርን ምስጋናን ይብፅሓዮ። ምእመናን ናይ እግዚአብሔር ቤተሰብ ብክልተ ወገን ድንግል ዝኾነት መብርሃን ቅዱስ ድንግል ማርያም ብጸሎታን ብኣማላድነታን ሓልያናን ዓቂብና ዓቂባትናን እያ እሞ ክብሪ ምስጋናን ይብፅሓያ። ኩሎም ቅዱሳን እግዚአብሔር በብማዕርጎም ድማ ክብሪ ምስጋናን ይብፅሓዮ። ምእመናን ህዝበ እግዚአብሔር ዘለናሉ ወርሓት ዘለናሉ ቅነ ወይ ዘለናሉ ዘመን ኣብ ዘመነ ክረምቲ ኢና ዘለና። ኣብ ዘመነ ክረምቲ ድማ እንውዳኣሉ ናብ ወርሓ ፅጌ እንሰጋገረሉ ኣብ መወዳእታ ዘመነ ክረምቲ ኢና ዘለና ማለት እዩ። ብፍላይ ድማ እዚ ዕለት እዚ ዕለት 29 ነሃሴ ኢና ዘለና ማለት እዩ። እዚ ድማ ጩራ ናይ ሓድሽ ዓመት እንሪኤሉ ብርሃን ናይ ሓድሽ ዓመት እንሪኤሉ 2014 ወዲእና ናብ 2015 ዘመነ ሉቃስ ወንጌላዊ እንሰጋገሩ ዘለና ናይ ብርሃን ተስፋ ኢና ዘለና ማለት እዩ። ስለዚ እግዚአብሔር ኣምላኽና ብሓቂ ዝሓለፈ ዓመት ኩሉ ሓጢአትና በደልና ኣበሳና ኩሉ ገዲፉ ኣብ ሓድሽ ዓመት ሓድሽ መንፈሳዊ ህይወት ክህበና ሃገርና ከዓ ናይ ሰላምን ናይ ቅሳነትን ክገብረና ብሓፈሻ ድማ ልብና ዝሕጎሰሉ ኣእምሮና ድማ ዝቆስነሉ ኣውደ ዓመት ገብረና ልብሉ እግዚኣብሔር ኣምላኽና ቅዱስ ፍቓዱ ይኹነና። ርሑስ ኣውደ ዓመት ክኾነና ድማ ተሪፈናና ዘለዋ መዓልታት ናይ ጳጉሜን መዓልታት ሓሙሽተ መዓልታት እየን። ናይ ጳጉሜን መዓልታት ተሪፈናና ዘለዋ ናብ ሓድሽ ዓመት ክንሰጋገር ማለት እዩ። እግዚኣብሔር ኣምላኽ ሓድሽ ህይወት ንሕጎሰሉን ንቆስነሉን ዓመተ ሰላም ረሃዋን ገብረና ድማ ቅዱስ ቤተክርስትያን በዚ ኣጋጣሚ እዚ ዘኻኽር ማለት እዩ። ስለዚ ምእመናን ናይ እግዚኣብሔር ኣምላኽና ቤተሰብ ኩሉ ግዜ ሰብ ብንጌራ ጥራይ ኣይነብርኒ እንታይ ደኣ ብቓል እግዚኣብሔር ኮላይ ዝነብር ስሲተ ልብ ቃላትሁ ለእግዚኣብሔር ይብል ማለት እዩ መፅሓፈ ሊቃውንቲ ቅዱስ ጳውሎስ። ስለዚ ድማ ኩሉ ግዜ ከምቲ ነብስና ስጋና እትጠምዮ ነብስና እውን ካብ ቃል እግዚኣብሔር ተፈልያ እንተውዒላ ትጠምን ትፀምእን። ስለዝኾነት ኩሉ ግዜ ዘወትር ካብ ቃል እግዚኣብሔር ክንፍለይ ኣይግባኣናን እዩ። ቃል እግዚኣብሔር ሰሚዕና ድማ ኩሉ ግዜ ንሰምዖ ንምንታይ እዩ እንድሕር ኢልና ሰሚዕና ኣብ ሂወትና ክንትግብሮ ሰሚዕና ድማ በቲ ዝሰማዕናዮ በቲ ዝተባሃርናዮ ሰናይ መገዲ ንክንከይድ ኢና ኩሉ ግዜ ቃል እግዚኣብሔር ንሰምዕ፣ ኩሉ ግዜ ድማ ቃል እግዚኣብሔር እንምሃር። ስለዚ እግዚኣብሔር ኣምላኽ ምስጢሩን ጥበቡን ምስተውዓሉን ሊቃውን ዝገለፀ ይግለፀልና። ናይ ዕለቱ ወንጀል ካብዚ ቀፂልና ናይ ዕለቱ ወንጀል ክንመሃር ኢና። ዝምዕድ ዝግስፅ ዝምህር እግዚኣብሔር እዩ ከመይ ንሃዋርያት እንታይ ክንዛረብ ኢና እንታይ ክንምህር ኢና ኣይትበሉ እንታይ ዝዛረብ ዝምህር ዝምዕድ
መንፈስ ሰማያዊ አቦኹምዩ ብምባል ክርስቶስ ኣምላኽና ገሊፅና ይርከብ ማለት እዩ። ስለዚ ዝምህርን ዝምዕልን እግዚኣብሔር እዩ። ልበ ኣምላኽ ቅዱስ ዳዊት ኣብ ናይ ዕለቱ ስብከት እንታይ ኢሉ መዝሙር ሓሙሽተ እስመ ሃብየከ እፄሊ እግዚኦ በፅባህ ስምዓኒ ቃልየ ይብል መዝሙር ሓሙሽተ ማለት እዩ። ኦ ጎይታ ናባኻ ይፅልያ ኣለኹ እሞ ስምዓኒ ቃላተይ ስማዕ ፀሎተይ ድማ ስማዕ ብምባል ልበ ኣምላኽ ቅዱስ ዳዊት ኣብ መዝሙር ሓሙሽተ ገሊፅዎ ኣሎ። እዚ ድማ ናይ ዕለቱ ስብከት እዩ ማለት እዩ። ስለዚ ምእመናን በእግዚኣብሄር ዘለናሉ ዕለት ዕለት 29 ነሃሴ ኢና ዘለና። እዚ ድማ ከምቲ ሃዋርያዊ ቅዱስ ኣትናቴዎስ ኣብ ቅዳሴ እዩ ገሊፅዎ ዘሎ። ንኡ ናብላ፣ ንኡ ናክብራ፣ ንኡ ንወድሳ፣ ንኡ ናብላ ለበኩረ በዓላት፣ ለበኩረ በዓላት እንተይ ኢቲ ሰነተ ክርስቲያን ቅድስት ብምባል ሃዋርያዊ ኣትናቴዎስ ገሊፅዎ ኣሎ። ስለዚ ተቐዳሚቲ በዓል እዛ 29 ኢና ገሊፅና ዘለና ዕለት በዓል እግዚኣብሄር ኢና ንፅውዓ ቀዳመይትን ዝዓበይትን በዓል እያ ማለት እዩ። እዛ ዕለት እዚኣ እውን ብዙሕ ዓበይቲ በዓላት ሒዛላ ማለት እዩ። ንኣብነት በኩሪ ፍጥረት እንድሕሪ ኢና ዝተጀመረሉ እሁድ ተባሂሉ ኣብዚ ዕለት እዩ ማለት እዩ። ናይ ጎይታና መድሓኒናን ኢየሱስ ክርስቶስ ልደት ተርእና እውን 29 እዩ። ናይ ጎይታና መድሓኒናን ኢየሱስ ክርስቶስ ትንሳያ እንተርእና እውን እዚ ዕለት እዚ ማለት እዩ። ሃዋርያት ጰራቅሊጦስ ዝተቐበለሉ መንፈስ ሓቂ መንፈሰ ጽድቂ ዝተቐበለሉ እውን ኣብዚ ዕለት እዩ። ስለዚ እዛ ዕለት እዚኣ ከምቲ መፅሓፍና ሊቃውንቲ ኢሎማ ዘለዉ በኩሮ በዓላት ዝዓብየትን ዝበለፀትን ኢሎም ይፅውዕዋ ማለት እዩ። እንታይ እቲ ሰነተ ክርስቲያን ቅድስ ተባሂላ ማለት እዩ። ስለዚ እዛ ዕለት እዚኣ ኣዝያ ዓባይን ኣዝያ ክትከብር ዘለዋ ኣብቲ ዓበይቲ ክነኽብሮ ዝግበኣና በዓላት ሓንቲ እያ ማለት እዩ። ስለዚ ድማ ኣብዚ ግዜ እዚ ድማ ልክዕ ብርሃን ናይ ሓደሽ ዓመት ብርሃን ናይ ብሩህ መፃን ተስፋን እናተፀበናን እናርኣናን እናማዕደናን ነኽብራ ስለ ዘለና እግዚኣብሔር ኣምላኽ ሙሉእ ሓጎስ ይግበረልና። ስለዚ እዚ ዕለት እዚ ወንጀሉ ኣስፊርዎ ዘሎ ናይ ዕለት ስብከት ቅዱስ ዳዊት እስመ ሃብየከ እፀሊ እግዚኦ በፅባህ ስምዓኒ ቃልየ ኢሉ ገሊፅዎ ኣሎ። ወንጀላዊ ማቴዎስ እውን ናይ ዕለቱ ወንጀል ኣቐሚጥልና ኣሎ ማለት እዩ። ስለዚ እዛ ዕለት እዚኣ ትንሳኤ ዕለት እያ፣ ዕለት 29 በዓለ እግዚኣብሄር ንብላ ኣለና። እዚ ድማ ብዙሓት ሊቃውንቲ ኣስሚሮሞ ኣለዉ። ቅዱስ ያሬድ ሊቅ ናይ ቤተክርስትያንና እውን ኣብታ ናይ ዕለት መዝሙር እንድሕሪ ኢና ካብታ ናይ ዕለት ከየ ወፃና ኣምላኬ ሄር ኣንሳኣኒ በትንሳኤከ ብምባል ሊቃውንቲ ናይ ዕለት መዝሙር ይዝሙሩ እዮም ማለት እዩ። ስለዚ እዚ ድማ እግዚኣብሄር ኣምላኽ ዓይነ ኩሉ ነፍሴ ፈወሻከ ኩሉ ዓይኒ ልቦና ዘለዎ ከምቲ ልበ ኣምላኽ ቅዱስ ዳዊት ኣብ መዝሙር 150 መወዳእታ ምዕራፍ መወዳእታ ቁፅሪ መወዳእታ መዝሙር መወዳእታ ቁፅሪ ገሊፅዎ ዘሎ ኩሉ ነፍስ ይሴብሆ ለእግዚኣብሔር፣ ኩሉ ነፍሲ ኩሉ ንፋሳልን ዝብል ንእግዚኣብሔር ይመስግን ኢሉ ገሊፅዎ ዘሎ ዓይነ ኩሉ ነፍስ ሴፎቻከ ኩሉ ዓይነ ኩሉ እስንፋስ ዘለዎ ድማ ንዓኻ ተስፋ ይገብር ብምባል ገሊፅዎ ዘሎ። እዚ ዓብ ተስፋ እዚ ድማ ብትንሳኤ ዘጉባኤ ክንትንስእ ምኳና ከምቲ ክርስቶስ በኩር ሙታን ኮይኑ ዝተንስኦ ንሕና እውን ክንትንስእ ምኳና ዝገልፅ እውን ኣብ ቦታት ይገልፅዎ ማለት እዩ። እዚ ዕለት እዚ ድማ ጓሃፅባህ ተባሂሉ ቤተክርስትያንና ይፅዋዕ ማለት እዩ። ስለዚ ድማ ኣምላኬ ሄር ኣንስኣኒ በትንሳኤከ እናወዱ ድማ ብትንሳኻ ዘክረና ብትንሳኻ ድማ ኣተንስኣና እናበሉ ሊቃውንቲ ቤተ ክርስቲያንና ክዝምርዎ ዝሓድሩ እዩ ማለት እዩ። እዚ መዝሙር እዚ ቅዱስ ያሬድ ዝደረሶ እንተኾነ ግና ሊቃውንቲ ቤተ ክርስቲያን እውን ነዚ ዝዝምርዎ ምስ ትንሳኤ ተታሒዙ ዝኸይድ ነዚ ዕለት እዚ እውን ተታሒዙ ዝኸይድ ኢልና ዝገለፅናዮ ማለት እዩ፣ ኣቐዲምና ከምዝገለፅናዮ። ስለዚ ናይ ዕለቱ ወንጀል እንድሕር ቅፅል ኣቢልና ጎይታናን መድሓኒናን ኢየሱስ ክርስቶስ ዝመሃሮ ቅዱስ ወንጌል ሃዋርያ ወንጀላዊ ማቴዎስ ዝፀሓፎ ኣብ ወንጀል ማቴዎስ ምዕራፍ 4 እንድሕር ኢናዮ ኩሉ ናይ ምንታይ ይነግር እንድሕር ኢልና ናይ መቐለ ፅሙ ናይ ክርስቶስ ኣምላኽና ዝሕብርን ዝነግርን ዝምህርን እዩ። ካብ 12 ቁፅሪ እንድሕር ኢና እንታይ ይብል እንታይ ኢሉ ጅምርቲ ወንጀል ወእምዝ ሃደጎ ዲያብሎስ ዝብል ማለት እዩ። ብድሕሪ እዚ ድማ ካብዚ ድማ ዲያብሎስ ሓደጎ ይብለና ንመን ይሓዲግዎ
ወይ ወን እንታይ ክጎብረ ስለ ጸንሐ እዩ እቲ ወንጀል ከምዚ ኢሉ ገሊፅዎ ዘሎ ወንጀላ ማቴዎስ እንድሕርና ምንስ ክንብልና እንድሕሪት ማለት እዩ። ስለዚ እታ ቁፅሪ እንድሕር እየ ንያ ንዕለት ወንጀል ካብ 12 ስለ ጅምር እቲ 12 ቁፅሪ ካ እንታያ ትብል ወእምዚ 12 ተጠቃሊለን ክኸዳ ከልዋ ወእምዚ ሃደጎ ዲያብሎስ ዝብል ማለት እዩ። ብድሕሪ እዚ ድማ ካብዚ ከዓኒ ዲያብሎስ ሓደጎ ይብለና ማለት እዩ። ንመን ሓዲጎ እንታይ ክገብሮ ስለ ፀንሐ እየ ሓዲጎ እንድሕር ኢልና ምንስ ኢልና እንድሕር ኢና ክርስቶስ ኣምላኽና እዩ ዝሕደግ ዘሎ መን እዩ ዝሓግዮ ዘሎ ከዓኒ ፀላእ ሰኒያ ዲያብሎስ እዩ ማለት እዩ። ስለዚ እቲ ወንጀሉ እቲ ምዕራፉ እንድሕር ምልስ ኢልና ኣንቢብናያ እንታይ ብል ጎይታ የሱስ ክርስቶስ 440 ሌትን ክፀቦም ከሎ ዲያብሎስ ብሰለስተ ዓበይቲ ናይ ሓጢኣት ኣርእስቲ ፈቲንዎ እዩ ማለት እዩ። ምእመናን ናይ እግዚኣብሄር ቤተሰብ ኣብ ግዜ ፀሎትና፣ ኣብ ግዜ ፆምና፣ ኣብ ግዜ ሱባኤና፣ ኣብ ግዜ ትርምትና፣ ኣብ ግዜ ትሩፋትና ንምግባርና ትሩፋትና ፀላእ ሰኒያት ከምቲ ሃዋርያ ቅዱስ ጳውሎስ ዝበሎ እስመ ፀላኢክሙ ጋኒን ይጥህር ከመ ኣንበሳ እስመ ዘይሃስ ዘይውህጡ ብምባል ገሊፅዎ ኣሎ ማለት እዩ። እቲ ናይ ጥንቲ ፀላኢኹም ዲያብሎ ዝውሕጦ ዘልዩ ከም ዝጓዝም ኣንበሳ። ስለዚ ኩሉ ግዜ ኣብ ዝርያ ኮይማ ኣሎ እሞ ንቑሑን ተጠንቀቆን ብምባል ገሊፅና ኣሎ። ስለዚ ክርስቶስ ኣምላኽና ክፍተን ከሎ እውን እዚ ይፈቲንዎ ማለት እዩ። እፀውም ኣብ ሱባኤ ኣብም ኣብ ፀሎት ከም ዘሎ ፈቲኑ ፈቲንዎ እዩ ማለት እዩ። ብሕፅር ዝበለተን ሰለስተ ኣ ፈተነታት ናይ ጎይታ ናይ ክርስቶስ ኣምላኽና ንድሕሪ ኢና መሰወል ለእግዚኣብሔር ኣንተ በል ከምእለ ኣይባል ህስተ ይኮና ብምባል ገሊፅዎ ማለት እዩ። እዚ ከዓ እንታይ እዩ ወዲ ኣምላኽ እንታምጓስ እኖ ነዚ እምንስ ህብስቲ ይኹን ሞ ካብኡ ብላዕ ኢልዎ ጠሚኹም ዘሎ ፈሊጡ ማለት እዩ። ኣብቲ ካልአይቲ ድማ ክርስቶስ ኣምላኽና ድማ ሰብ ከምዚ ቀዲምና ዝበልና በቓል እግዚኣብሔር እንተዘይኮይኑ በቓል እግዚኣብሔር ብመግቢ እንዳኣ እንበረ ብመግቢ ጥራይ ኣይነብርኒ ኢሉ በዚ ስዒርዎ ማለት እዩ። ኣብቲ ካልአይቲ ድማ ወእምዚ ነስኦ ዲያብሎስ ውስተ ሃገር ቅድስ ዋይረጎ ውስተ ማይ ቤተ መቅደስ ዝብል ማለት እዩ። ስለዚ ኣብቲ ልዕሊ ቤት መቅደስ ወሲዱ ድማ እንታይ ኢልዎ እንሆ መላእኽቲ ከይትዕንቀፍ እግርኻት መላእኽቲ ርኢኹ ኣድሕነካዮ ሞ ካብ ዘለካዮም ታሕቲ ገጽካ ወእምዚ ቅንፅ ወተወረው ታይተ ካብ ዘለካዮስ ታሕቲ ገጽካ ፅለፍ ኢልዎ ካይ በፅሁፍ ኢታመ ኩሮ ንእግዚኣብሔር ኣምላክ ብምባል ድማ ነዚ ስዒርዎ ማለት እዩ ክርስቶስ ኣምላኽና። ኣብታ መወዳእታ ዝፈተኖ ፀላእ ሰኒያ ዲያብሎስ ድማኒ ወእምዚ ነስኦ ዲያብሎስ ውሰደብ ነዋህ ጥቀ ይብል ማለት እዩ። ኣዝዩ ኣብ በሪኽ ዝኾነ ቦታ ወሲዱ ድማ እንሆ ወኣርኣዮ ኩሎ መንግስታት ዓለም ወኩሎ ክብሮ ኩሉ መንግስታት ዓለም ወኩሎ ክብሮ ይብል ማለት እዩ። እቲ ኩሉ መንግስቲ ዓለም ኣርእዩ ድማ እቲ ኩሉ ናብቲ ክብሪ ኣርእዩ ድማ ወእም ከመሰገድከ ሊተ ወኣማይከኒ ዘንተ ኩሎ እህበከ ኩሎ እህበከ ብምባል ድማ ንዓይ ተሰጊድካለይ ወይ ንዓይ ንሕድ ኢድነስኢካለይ እዚ ኩሉ ንዓኻ ክበከ እየ ብምባል ሳሳይ ፈተነ ክፍትኖ ከሎ ንርኢ። እዚ ድማ ክርስቶስ ኣምላኽና ብምንታይ ክስዕር ከሎ ንርኢ ለእግዚኣብሔር ኣምላክከ ትስግድ ወጭሆ ባቲቶ ታምልክ ሁር እምድህር የ ሰይጣን ኢሉ ድማ በዚ ስዒርዎ ማለት እዩ። ስለዚ ሁር እምድህር የ ሰይጣን ክብል ከሎ እታ ኣርእስትና ጀመርናና ወይታ ወንጀል ጀመርናና ቁፅሪ 12 ምዝተሓዝ ማለት እዩ። ካባይ ርሓቅ ሰይጣን ኢልዎ ማለት እዩ። ቅፅል ኣቢሉ ሽዑ ወእምዚ ሃደጎ ዲያብሎስ ዝብል ማለት እዩ። ስለዚ እዚ ፈተነታት እዚ ክፍተን ስለ ዝፀንሐ ክርስቶስ ኣምላኽና ስለ ዝሰዓሮ ድማኒ ሰይጣን ካባይ ርሓቅ ክብሎ ከሎ ንሪኢ ካባይ ርሓቅ ምስ በሎ ድማኒ ወእምዚ ሃደጎ ይብል። ስለዚ ወእምዚ ሃደጎ ክብል ከሎ ነዚ ኣታሒዙ ማለት ክፍትኖ ስለ ዝፀንሐ እዩ ማለት እዩ። ወእምዚ ሃደጎ ካብዚ እንዲኦም ድማ ሓደጎ ይብለና ማለት እዩ። ለዘ እምድህርየ ዝብል ኣብነት እውን ንረክብ ኢና ማለት እዩ። ለዘ እምድህርየ እዚ ለዘ እምድህርየ ዝብል ዘሎ ክትርጎም ከሎ ድማ ካባይ ቀፂሎም ንዝመፁ ናተይ ሰዓብቲ ናተይ ምእመናን ካብ ኩሎም ርሓቅ ብምባል ድማ ክርስቶስ ኣምላኽና እንዲያብሎስ ክርሕቆ ከሎ ንሪኦ ማለት እዩ። ስለዚ ነዚ ወእምዚ ሃደጎ ዲያብሎስ ኢልዎ ዘሎ ወንጀላዊ ማቴዎስ ወንጀላዊ ሉቃስ ምዕራፍ 4 ገሊፅዎ ዘሎ እንታይ እዩ? እስከ ጊዜሁ ንጊዜኡ። ስለዚ መፅሓፍትና ወንጀላውያን መፅሓፍትና ኣይጋጮን እዩ ወይ ንሓን ሕሉ እውን ኣይብልኒ ኣይፈላለዩኒ እንታይ ደኣኒ እቲ ነቲ የብርሆ እቲ ከዓ ነቲ የብርሆ ማለት እዩ። ስለዚ ወንጀላዊ ማቴዎስ ወእምዚ ሃደጎ ዲያብሎስ ዲያብሎስ ሓዲግዎ ኢልዎ ፍፁም ምሕዳግ ከም ዘይኮነ ድማ ወንጀላዊ ሉቃስ እንታይ ኢሉ ነፂርዎ ኣሎ እስከ ጊዜሁ
ማለት ንግዚዮ ክሳብ ማዓስ ንግዚዮ እንዳሪና ክሳብ አብል ቢሁዳን አባ ይሁድን አትዩ ክሳብ ዘስቆሎ እስከ ጊዜሁ ኢሉ ወንጀላ ወልቋስ የነጽረና ማለት ይው አምዛ ሀደጎ ዲያብሎስ ዲወለ ወንጀላ ማቴዎስ ክሳብ ማዓስ ሐዲጎ ፍጹም ሐደጋት ከመዘ ይኮነ ድማኒ እስከ ጊዜሁ ኢሉ ጋሪጽ ወለ ማለት እስከ ጊዜሁ ድማኒ ክሳብ ማዓስ ክሳብ አብል ቢሁዳን አይሁድን አትዩ ሰፊሩ ክሳብ ዘስቁሎ ማለት ይው አምዛ ሀደጎ እስከ ጊዜሁ ኢሉ ወንጀላ ወልቋስ አነጽሮ ዘሎ መመናን ናይ እግዚአብሔር ቤተሰብ ሁሉ ጊዜ ሰብ ሕማቅ ገብር ከሎ ፅቡቅ ክገብር ከሎ ሁሉ ጊዜ ፅቡቅ ክገብር ከሎ ካብ መንፈስ ቅዱስ እዩ ሕማቅ ክገብር ከሎ ከዓ ካብ ፀላእ ሰናያት ካብ ዲያብሎስ እዩ። ስለዚ ኣይሁዳውያን ሕማቅ ዝገብሮ ዝነበሩ ካብ ፀላእ ካብ ዲያብሎስ እዩ ኣብ ኣጋንንቲ እዩ። ይሁዳ እውን ሰይጣን ስለዝኣተዎ ሰይጣን ስለዝሓደሮ ሰይጣን ስለዝተቋፃፀሮ እዩ ክሳብ ንክርስቶስ ምስቃል ክሳብ ንክርስቶስ ኣሕሊፉ ክህብ በፂሑ ማለት እዩ። ስለዚ ኩሉ ግዜ ንሰይጣን መገዲ ክንቦ ከምዘይግበኣና ንሰይጣን ኩሉ ግዜ ንእሽተይ መእተዊ ክንገድፈሉ ከምዘይግበኣና ካብዚ ክንምሃር ንኽእል ኢና ማለት እዩ። ስለዚ ሓንሳ ብ ፀላእ ሰናያት ዲያብሎስ ንሕር ኣቲካ ትዝዓብየት ዝኸበለ ሓጢኣት እውን ከስርሓካ ይኽእል እዩ ማለት እዩ። ይሁዳ ንክርስቶስ ክሸጡ ከሎ ንርኢ ማለት እዩ ንኣምላኹ ንመምህሩ ብምንታይ እንድሕር ኢልና ፀላእ ሰናያት ስለዝሓደሮ ዲያብሎስ ስለዝሓደሮ ዲያብሎስ ስለዝተቋፃፀሮ ማለት እዩ ይሞት ስለዝተቋፃፀሮ። ስለዚ ኩሉ ግዜ ክንጠንቀቕ ይግበኣና ማለት እዩ። ካብ ፆም ካብ ፀሎት ካብ ስግደት ብምንም ተኣምር ክንዕርፍ ኣይግበኣና ንመዓልታዊ። ስለዚ እዚ እዩ ወእምዝ ሃደጎ ዲያብሎስ ኢሉ እታ ምዕራፍ ቁፅር 12 ገሊፅዋ ዘሎ ክሳብ መዓስ እዩ መን ይሓዲጎ መን ይኸዝሓድግ ክሳብ መዓስ እዩ። እዚ ብሕፅር ዝበለ ማለት እዩ ክሳብ መዓስ እዩ ከምዝኹምነ ፀናሕና ክሳብ ዘስቅሎ ማለት እዩ። መን ሓዲጎ እንድሕርና ዲያብሎስ ንመን እንድሕርና ንክርስቶስ ኣምላኽና እንታይ ገብረ ፅሎ ስለፀንሐ ፍትኖ ስለፀንሐ ስዒርዎ ድማኒ ወኣምዚ ሃደጎ ኢልዎ ማለት እዩ። ስለዚ ቅፅል ኣቢሉ ሓደ ታሪክ ኣምፂ ማለት እዩ ብትዕግስትና ክንስዕሮ ከም ዝግበኣና ብትሕትናና ክንስዕር ከም ዝግበኣና ንፀላእ ሰናያት ብፆምና ብፀሎትና ብስግደትና ብሓይሊ እግዚኣብሔር ክንስዕሮ ከም ዝግበኣና ኣብ ሓደ ኣብነት ኣምፂ ኣሎ ማለት እዩ። ሓደ ባሕታዊ ይብል ማለት እዩ ሓደ ባሕታዊ ካብ በዓቱ ከይወፅእ መብፅዓ ነበሮ ይብል ማለት እዩ። ሰይጣን ፀላእ ሰናያት ድማ ኩሉ ግዜ ተሰናይ ነገር ዝሓሰብናዮ ከፍሽል ክቃወም ኩሉ ግዜ ምሳና ስለ ዘሎ መፂ እንታይ ኢልዎ ነቲ ባሕታዊ እንሆ ንጉስ ፅዋዓካ ኣሎ ኢልዎ ኣብ በዓቱ እናነበረ ከሎ እቲ ባሕታዊ እንሆ ንጉስ ፅዋዓካ ኣሎ ኢልዎ ኣልቤ ንጉስ ዘእንበለ እግዚእ ኢየሱስ ክርስቶስ ብጀካ ጎይታ ኢየሱስ ክርስቶስ ንጉስ ዝበሃል የብለይን እዩ ንስኻስ ኣብ ዓለምና ተቐመጥካስ ንጉስ የብለይን ትብል ዓሻ ኢሉ በቲ ዝሓዞ በትርገይሩ ቀጥቂጡ ክሳብ ዝወድቕ ይርዎ ማለት እዩ። ነቲ መብፅዑኡ ክጥሕስ ወይ እውን ነቲ መብፅዑ ከፍርስ እዩ ፀላእ ሰናያት ውፃእ ድብሎ ዘሎ። ስለዚ ምእመናን ፀላእ ሰናያት ኩሉ ግዜ ነቲ ናና ሰናይ ዝኾነ መገዲ ክዕንቅፍ ምክንያቱ ፀላእ ሰናያት ዲያብሎስ ትቃወሞ ኣለካ ትቃወሞ ኣለካ ትካ ሕንኩለካ ግድን እዩ። ስለዚ ነቲ መገዱ ከንኸፍርስ እዩ ከምኡ ዝብሎ ነይሩ እዚ ከዓ ስዒርዎ ማለት እዩ። ኣብ መወዳእታ መልኣከ ዕቋቤ ይጉለፀሉ ማለት እዩ። መን ኢኻ ክብሎ ከሎ ትባሕታዊ ኣነ ሓላዊኻ መልኣኺ ክሳብ ሕጂ ኣበይ ነርካ ዝኩሉ እናተቆጥቀጥ ኣበይ ነርካ ኢልዎ ሕጂ እውን ኢልዎ ስለዝተዓገዝካ እየ ተገሊፀልካ ዘሎ። ምእመናን እንተተዓጊስና መልኣኺ ግለፀልና ማለት እዩ። እንተተዓጊስና መልኣኽቲ የገልግሉና ማለት እዩ። ሕጂ እውን ስለዝተዓገዝካ እየ ተገሊፀልካ ዘለኹ ብምባል ትዕግስትና ዓር ክንደይ ክብሪ ከም ዘውህበና ዝገልፅ እዩ ማለት እዩ። ስለዚ ድማ ክርስቶስ ድማ ዲያብሎስ ዝሰዕሮ ድማ ብትዕግስቲ እዩ። ሓደ ካብ ዝሰዕረሉ መሳርሒ ትዕግስቲ እዩ ማለት እዩ። ስለዚ ኣብ መወዳእታ ድማ መልእኽቲ መፂኦም ከም ዘገልገልዎ ድማ እቲ ምዕራፍ ክነግር ማለት እዩ ዕለት ወንጌል ማለት እዩ። ስለዚ ኩሉ ግዜ ንሕና እውን እንተተዓገስና ንሕና እውን ዲያብሎስ እንተሰዓርናዮ መልእኽቲ መፂኦም ከም ዘጎልጉልና መልእኽቲ እውን ከም ዝግለፅልና ንኣና ንምርዳእ ንኣና ንኣብነት ተፃሓፈ እዩ ማለት እዩ። ስለዚ ነዚ ክንገብር እግዚኣብሔር ኣምላኽ ምስጢሩን ጥበቡን ምስ በዓሉን ሓይሉን ክእለቱን ይግለፀልና። እዚ ወንጀልና ዕለቱ 29 ነሃሲ ኢና ዘለና ባለ እግዚኣብሔር ኢልና እንፅውዖ። እዚ ድማ ናይ መወዳእታ ጳጉሜን እንሰጋገረሉ ወርሓት ኢና ዘለና ማለት እዩ። ስለዚ ክልተ ንኡሳት ኣርእስቲ ከፍ ኢልዎን ኣሎ። ተኻልአይቲ ድማ እንታይ በከመ ነበረ እግዚእ ኢየሱስ ውሰቀ በቅፍርናሆም
ኢሉ ገሊጽዎ ዘሎ ድማ ቅፅል ኣቢሉ ከኡ ድማ ጎይታ የሱስ ክርስቶስ ወሰሚኦ እግዚ ኢየሱስ ከመ ኣሃዝዎ ወሰሚኦ እግዚ ኢየሱስ ከመ ኣሃዝዎ ለዮሃንስ ተገሰ ውስተ ደወለ ገሊላ ጎይታ የሱስ ክርስቶስ የዮሃንስ ከም ተተሓዘ ፈሊጡ ንናዝሬት ወሃደጋ ንናዝሬት ንናዝሬት ሓዲጉ ናብ ገሊላን ናብ ዛብሎንን ንፍታሌምን ጥቓ ባሕሪ ዝትርከብ ቅፍርናሆም እትበሃል ገጠር ተቐመጠ ይብለና ማለት እዩ። ስለዚ ንምንታይ እዩ ናብ ዝመፅ ወይ እውን ስለምንታይ ከም ዝብል ንድሕር ኢልና እዛ ዘገሊላዊ ኣሕዛብ ናይታ ናይ ኣሕዛብ ዝኾነት ገሊላ ኢሉ ኣሎ። ስለዚ ስለምንታይ ናይ ኣሕዛብ ኢሉ ገሊፅዎ ኣሎ እንድሕር ኢልና ድማ ብሕፅር ዝበለ ንድሕር ንገልፅ ኮይና ንጉሰ ነገስ ሰሎሞን ቤት መቅደስ ክሰርሕ ከሎ ቺራም ንጉሰ ጢሮስ እምኒ ዕንጨይቲ ዝፀርቡ እምኒ ዝወቕሩ ዝሕግዙ ሂብዎ ነይሩ እሞ ንሱ ድማ ኣብ መወዳእታ ካብ ገሊላ 20 ከተማታት ሃቦ ይብለና። ስለዚ ገሊላ ዘኣሕዛብ ተባሂላ ማለት እዩ። ቀዳማይ መፅሓፈ ነገስ ምዕራፍ 5 ቀዳማይ መፅሓፈ ነገስ ምዕራፍ 5 ምዕራፍ 9 ከነንብቦ ንኽእል ኢና ማለት እዩ። ስለዚ 20 ከተማታት ሂብዎ ስለ ዝነበረ ኣሕዛብ ስለ ዝተቐመጥዋ ወገሊላ ዘኣሕዛብ። ስለዚ ድማ ገሊላ ኣሕዛብ ከም ጉልቲ እስራኤል ድማ ከም ርስቲ ኮይሎም ይቕመጥዋ ነበሩ። ስለዚ ወገሊላ ገሊላ ዘኣሕዛብ ኢላ ድማ ተገሊፃላ በዚ ምክንያት እዚ ማለት እዩ። እቲ ትርጉምን ምሳሌን እናገለፅናዮ ንኸይድ ማለት እዩ። ቲ ዕለት ንዕለት ወንጀል እንመሃሮን መዓዶን ዘለና ማለት እዩ። ስለዚ ቅፅላ ቢሎ እንታይ ይብል? ህዝብ ዘይነብር ውሰ ፅልመት ርእየ ብርሃነ ኣብየ ይብል። እቲ ኣብ ድንቁርናን ኣብ ቀቢፀ ተስፋን ዝነብር ህዝቢ ፍልጠት ተገልፀሉ ይብል ትርጓም እዩ ማለት እዩ። እቲ ኣብ ሞትን እቲ ኣብ ሞትን ኣብ ፀልማትን ዝነብር ህዝቢ ፍልጠት ተገልፀሉ እዩ ማለት እዩ። ወለእለሂ ነብር ውስተ ፅልመት ወፅላለቶም ሞት ብርሃን ኣብይ ሰረቀሎሙ። ሓደ ኣካል ሓደ ገፅ ዝብሉ ዝነበሩ ድማኒ ወንጀል ተሰበኸሎም ክርስቶስ ድማ ተወለሎም ብምባል ድማ ትርጓሚ ይገልፅ። ሓደ ኣካል ሓደ ገጽ ሓደ ኣካል ዝብሉ ዝነበሩ ወንጀል ተሰብከሎም ወንጀል ተፀሓፈሎም ክርስቶስ ድማ ተወልደሎም ብምባል ድማ ትርጓሜ ይነግር ማለት እዩ። እቶም ኣብ ሓጢኣትን ኣብ ክሕደትን እቶም ኣብ ሓጢኣትን ኣብ ክሕደትን ዝነበሩ ድማ ውልድነት ተዋሃቦም ሃይማኖት ድማ ተገልፀሎም። ኣብ ሓጢኣት ዝነበሩ ውልድነት ተዋሃቦም ኣብ ክሕደት ዝነበሩ ድማ ሃይማኖት ተዋህቦም ወለእለሂ ነብር ውስተ ፅልመት ወፅላለተ ሞት ብርሃን ኣብይ ሰረቀሎሙ ዝብል ትርጓሜ በዚ ትርጉም ማለት እዩ። ስለዚ ምእመናን ናይ እግዚኣብሔር ቤተሰብ እቶም ኣብ ክሕደት ዝነበሩ ሃይማኖት ተዋሂቦም እዩ። ስለዚ እታ ናና መስዋዕትነት ብሃይማኖት ኣይኮናን ክስዋእ ዝግበአና ማለት እዩ። ብሴፍ ኣይኮናን ክንስየፍ እንታይ ደኣ እታ ናና መስዋዕትነት ክንወዛ ዝግበአና ኣብ እምነትናን ኣብ ሃይማኖትናን ምፅናዕ ማለት እዩ። ምክንያቱ እቶም ኣብ ክሕደት ዝነበሩ ሃይማኖት ተገለፀሎም እዩ ማለት እዩ። ሎሚ ካብዛ ቅንዕትን ሃዋርያዊት ኣፅናፋዊት ዝኾነት ቤተ ክርስቲያን ዝወፅእ ካብዚ ክርስቶስ ዝመሰረቶ ክርስቶስ ዝጀመሮ ሃይማኖት ዝወፅእ እዚ ኣዝዩ ዕሽነትን ናይ ዕሽነት ዕሽነት ኢና ቤተ ክርስቲያንና ትገልፆ ማለት እዩ። ስለዚ ነቶም ኣብ ክሕደት ዝነበሩ ሃይማኖት ተገሊፅሎም እዩ። ነቶም ኣብ ሓጢኣት ዝነበሩ ድማ ውልድነት ተዋህቦም እዩ። እዚ ህብ ዘይነብር ውስተ ፅልመት ወፅላለተ ሞት ርእየ ብርሃነ ኣብየ ዝበሎ በዚ ይትርጎም ማለት እዩ። ስለዚ ምእመናን ንሕና እውን ንእግሪ መገድና ካብዚ እንምሃሮ ካብዚ ወንጀል እዚ እንምሃሮ እውን ኣብ እምነትና ክንፀንዕ ከም ዝግበአና እምነትካ ምክሓድ ማዕተብካ ምብታኸውን እቲ ዝኸብአን ዓብን ሓጢኣት ኣብ ቅድሚ እግዚኣብሔር ምዃኑ ክንፈልጥ
አብነትና ክንጸነእ ምግባርን በሃይማኖትን ድማ ነቶም ቅዱሳን ኣቦታትና ክንመስሎም ይግባአና እዩ እሞ ሕጂ እውን እግዚኣብሔር ኣምላኽ ሓይሊ ክእለቱን ጥበቡን ስዓሉን ይግለፀልና ነዚ ክንገብር ከዓ ይሓግዘና። ቅፅል ኣቢሉ ኣብቲ መወዳእታ ምዕራፍ ቁፅሪ 17 እንታይ ብል ወኣሃዘ እግዚእ ኢየሱስ ይስብክ ወይበል ነስሩ እስመ ቀርበት መንግስተ ሰማያት። ኣቐድም ኣቢልና እንታይ ኢልና ኢልና ወሰሚዑ እግዚእ ኢየሱስ ከም ኣሃዙ ወለ ዮሃንስ ተገሰ ውሰደ ወደ ገሊላ ኢልና የና ማለት እዩ። ዮሃንስ ከም ተተሓዘ ዮሃንስ ከም ተፃፅረ ጎይታ ምስ ሰምዐ ወኣሃዘ ይስብክ ካብኡ ኣተሓሒዙ ድማ ክርስቶስ ኣምላኽና ክሰብኽን ክምህርን ክምዕድን ክግስፅን ጀመረ ይብለና። ስለምንታይ እዩ ዮሃንስ ከሎ ክርስቶስ ዘይመሃረ? ስለምንታይ እዩ ዮሃንስ ኣብ መድረኽ ከሎ ዮሃንስ ኣብ መድረኽ ከሎ ዮሃንስ ኣብ ስብከት ከሎ ዮሃንስ ኣብ ትምህርቲ ከሎ ክርስቶስ ኣምላኽና ዘይሰበኸ ወይ ዘይመሃረ? ኣብ ሓደ መድረኽ ወይ ኣብ ሓደ ወንበር ክልተ መምህር ኢሎም ነቲ ቃል እግዚኣብሄር ካብ ምቕባል ድሕርከ ይብሉ ማለት ነቲ ቓል እግዚኣብሄር ካብ ምቕባል ክልተ መምህር ኣብ ሓደ መድረኽ ክልተ መምህር ንኸይብል ማለት እዩ። ስለዚ ጎይታ የሱስ ክርስቶስ ካብታ ዮሃንስ ዝተሓዘላ ጀሚሩ ወኣሃዘ ይስብክ ኢሉ ገሊፅዎሎ ማለት እዩ። ክሰብኽን ክምህርን ጀመረ ማለት እዩ። ስለዚ ጎይታ የሱስ ክርስቶስ ኣብዚ ግዜ እዚ እንታይ ልዩ ዝምህር ነይሩ ድሕሪና ነሱ እስመ ቀረበት መንግስተ ሰማያት። ቅዱስ ዮሃንስ ነሱ እስመ ቀረበት መንግስተ ሰማያት ኢሉ ይምህር ነይሩ። ካብ ጎይታ ተቐቢሉ ድማ ነሱ እስመ ቀረበት መንግስተ ሰማያት እናበለ ይምህር ነይሩ። ምእመናን ናይ እግዚኣብሔር ቤተሰብ መንግስተ ሰማያት ቀሪበ ያላ እሞኒ ኩላና ክንሰሐ ይግባአና። ካብቲ ዝተምሃረናሉን ግዜ ኣዝዩ ቀሪቡ ስለ ዘሎ ኩሉ ግዜ ብንስሓ ክንነብር ብንስሓ ክንሕፀብ ይግባአና ማለት ምእመናን ህዝበ እግዚኣብሔር። ስለዚ ስለምንታይ እዩ ክርስቶስ ነዚ ኣርእስቲ ዘይቀየሮ እንድሕሪና ናይ መኖም ክንሰምዕ ኢሎም ነቲ ሓቀኛ ቃል ክቕበልዎ ኣይክእሉን እዮም ማለት እዩ። ስለዚ መልክ ኣርእስቲ ከይቀየረ መንግስተ ሰማያት ቀሪባ እያ ሞ ተነስሑ ኢሉ ቅዱስ ዮሃንስ ምህር ነይሩ መጥምቀ መለኮት ልክዕ ክርስቶስ ኣምላኽና ድማ መንግስተ ሰማያት ቀሪባ እያ ሞ ተነስሑ እናበለ ክምህር ጀሚሩ ማለት እዩ። ስለዚ ኣርእስቲ ቀይርልና ነይና ኢና ክንሰምዕ ኢሎም ከም ምክንያት ከይጥቀሙ ልምእንታን ኣርእስቲ ከይቀረ ክምህር ጀሚሩ ክርስቶስ ኣምላኽና። ስለዚ ሓደ ዮሃንስ ሰባኺ ነይሩ ንሱ ምስተኣሰረ ግን ስኢኖም ከይበሃል ድማ ክርስቶስ ኣምላኽና ንዮሃንስ ስዕቡ ንዮሃንስ ተኸቲሉ ነቲ ትምህርቲ እቲ ክምህር ጀሚሩ ማለት እዩ። ስለዚ እዚ ስለምንታይ ክርስቶስ ዮሃንስ ከሎ ክርስቶስ ዘይመሃረ? ስለምንታይ ምስ ተኣሰረ ክስብኽ ጀሚሩ? ስለምንታይ ከቲ ኣርእስቲ ዘይቀይሮ እንድሕር ተባሂሉ በዚ መልሲ እዚ ክንምለስ ንኽእል ኢና ማለት እዩ። ኣብ መወዳእታ ድማ እንታይ ኢሉ ነሱ መቀረበት መንግስተ ሰማያት ኢሉ ክርስቶስ ኣምላኽና ክሰብኽ ከሎ ወይ ክምህር ከሎ ድማ ዮሃንስ መንግስተ ሰማያት ቀሪበ ኣላ እሞ ተነስሑ ኢሉ ዮሃንስ ዝሰበኸለይ ኣነ እየ ንባል ድማ ክርስቶስ ኣምላኽና ነሱ ምስ መቀረት መንግስተ ሰማያት ምንባል ምሄር ማለት እዩ። ስለዚ እዚ ናይ ዕለቱ ወንጀል ሕፅር ዝበለ ነዚ ይመስል ማለት እዩ። ስለዚ ኩሉ ግዜ ምእመናን ናይ እግዚኣብሔር ቤተሰብ ቃል እግዚኣብሔር ዝመሃረና፣ ቃል እግዚኣብሔር ዝንገረና፣ ቃል እግዚኣብሔር ዝትርጎመልና ንምንታይ እንድሕሪና ኣብ እምነትና ኣብ ሃይማኖትና ኣብ ምግባርና ንክንፀኒዕ ማለት እዩ። ሰሚዕካያ ንምኻድ ወይ ፈሊጥካያ ንምኻድ ኣይኮነን። እንታይ ደኣ ኩሉ ግዜ እንታይ እዩ ሰሚዕና ክንትውሮ፣ ሰሚዕና ኣብ ሂወትና ክነብረሉ፣ ብሃይማኖትና ክንፀንዕ፣ ብምግባርና ክንፀንዕ፣ ዝኾነ ዓለማዊ መፅሓፍ ዝኾነ ዓለማዊ ንባባት ከተንብብ ከለካ ግዜ መሕለፊ ወይ መዘናጊዒ ኢልካ ተምዎ እዩ ማለት እዩ። ስለዚ ምእመናን ህዝበ እግዚኣብሔር ቃል እግዚኣብሔር ግን ሂወት ዝህብ እየ መንፈስን ሂወትን ኢልዎን ማለት እዩ ክርስቶስ ኣምላኽና። ስለዚ ሂወት ስለዝኾነ ነዚ ሂወት ዝህብ ቃል ኩሉ ግዜ ሰሚዕና ጥራይ ምኸድ ኣይኮነ፣ ምክንያቱ ምስማዕ ትርጉም የብሉን ማለት እዩ ብዘይ ግብሪ።
እዚ ሁሉ ግዜ ሰሚዒና ኣብቲ ግብሪ ኣብ ግብሪ ኮነውዕሎ ሰሚዒና ድማ ክንነብረሉ እዩ ዘለና እሞኒ ነዚ ክንገብር ሕጂ እውን ልኡል እግዚኣብሔር ኣምላኽና ምስኢሩን ጥበቡን ምስውዓልን ሓይሉን ክእለቱን ይሃበና ይግለፀና። ስለዚ ብሕፅር ዝበለ ናይ ሎም መዓንቲ ናይ ዕለቱ ወንጀል ናይ 29 ነሃሴ ኢና ዘለና። እዚ ድማ ናይ ዕለቱ ወንጀል ነዚ ይመስል ማለት እዩ። ሕፅር ዝበለ ክልተ ናይ መዋለ ፆም ናይ ክርስቶስ ኣብቲ መወዳእታ ተንኪፉ ማለት እዩ ወይም ዝሃደጎ ዲያብሎስ ኢሉ ጀሚሩ እዚ ድማ ቀፂሉ ድማ በከመነበረ እግዚ ኢየሱስ ቅፍርናሆም ኢሉ ድማ ነዚ ገሊፅልና ማለት እዩ ናይ ዕለቱ ወንጀል። እዛ ዕለት እዚኣ ድማ ከምቲ ኣቐዲምና ዝበልና ኣዝያ ዓባይን ክብርትን ቀዳመይትን ዝኾነት በዓል እያ ከምቲ ተገሊፁ ዘሎ ማለት እዩ። ስለዚ ኩሉ ግዜ ድማ ንሕና እዚ ምዃኑ ፈሊጥና እውን ንሕና ከነኽብራን ከንቅድሳን ከነልዕላን ከም ዝግበአና እውን ካብዚ እንምሃሮን እንሰምዖን ትምህርቲ እዩ ማለት እዩ። ስለዚ ምእመናን ንእግዚኣብሄር እግዚኣብሄር ኣምላኽ ኩሉ ግዜ ግዜ ዝስበና ዘሎ ከምዚ ኣብ ትምህርትና ዝተምሃርናዮ ጎይታ ሰብኮ ነበረ ንስሁ እስመ ቀረበት መንግስተ ሰማያት መንግስተ ሰማያት ቀሪባ ኣላ እሞ ተነስሑ እናበለ ክምህረና ፀንሐ። ብሓቂ ምእመናን ህዝበ እግዚኣብሔር ካብቲ እግዚኣብሔር ኣምላኽ ዝሃበና ግዜ ንቐንስ ኢና ዘለና። እግዚኣብሔር ኣምላኽ 50 ዓመት ተሂብና 10 እንተቢልናና 10 ኣጉዲልናና ዳ እምበር እግዚኣብሔር ኣምላኽ ኣይወስኸና። ስለዚ ምናልባሽ ከምቲ ሃዋርያ ቅዱስ ጳውሎስ ዝበሎ ከም ለባማት ኮንኩም ኣብዚ ዓለም እዚ ተመላለሱ ተባሂሉ ኣሎሞኒ ከም ለባማት ኮይንና ክንመላለስ ከዓኒ ናይ እግዚኣብሔር ኣምላኽ ቅዱስ ፍቓዱ ይኮነና። ኩሉ ግዜ ድማ ሰማዕቲ ጥራይ ዘይኮና ተግበር ተቓል ክንከውን እግዚኣብሔር ኣምላኽ ይደግፈና። ተቐደሰን ተባረኸን መዓልቲ ይግበረልና። ኣውደ ኣመትና ይባርኸና ይቐድሰልና። ሰላምን ቅሳነትን ዘለዎ ኣውደ ኣመት ይግበረልና። ሃገርና ድማ ሙሉእ ሰላም ሙሉእ ቅሳነት ረኺባ ድማ ብሓቂ ሰላም ዘለዎ ኣዋጅ ናይ ምሕረቱ ክእወጀልና እግዚኣብሔር ኣምላኽ። ንዚ ሓድሽ ዓመት ሓድሽ ሰላም ክእውጀልና እግዚኣብሔር ኣምላኽ። ናይ ምሕረት ናይ ሰላም ኣዋጅ ክእውጀልና ቅዱስ ፍቓዱ ይኹነና። ዝጎደለን ነፀበን ብኣፍ ትጉሃን መላእኽቲ ይኣርመና እግዚኣብሔር ኣምላኽና። ፅኒልኩም ሰማዕኹምን ድማ እግዚኣብሔር ኣምላኽ ኣብቲ ኩሉ ትገብርዎ ፆም ፀሎት ምግባር ትርፋት እግዚኣብሔር ኣምላኽ ይስማዕኹም። ስብሃት ለእግዚኣብሔር ወለ ወላዲቱ ድንግል ወለ መስቀሉ ክቡር። Thank you.